ክቡራትን ፍቑራትን ኣሕዋት፣ ከመይ ቀኒኹም? ደሓን ዶ ኣለኹም? ሎም መዓልቲ ድማ ካብ ቃል ኣምላኽ ክንዛረብ ኢና። እታ ሎሚ እንዛረበላ ኣርእስቲ ካብ ማቴዎስ ምዕራፍ 6 ቁጽሪ 22 ዘላ ምስ ኣንበብኩ ክንጽሊ ኢና። ከምዚ ድማ ትብል፣ ናይ ስጋ መብራህቲ ዓይኒ እያ። ዓይንኻ ጥዕይቲ እንተኾነት፣ ብዘሎ ስጋኻ ብሩህ ይኸውን። ዓይንኻ ሕምምቲ እንተኾነት ግና፣ ብዘሎ ስጋኻ ጸልማት ይኸውን። እምበኣርሲ እቲ ኣባኻ ዘሎ ብርሃን ካብ ጸልመተ፣ ጸልማቱስ ክንደይ ዓቢ ይኸውን። ደጊመ ከንብባ እየ። ናይ ስጋ መብራህቲ ዓይኒ እያ። ዓይንኻ ጥዕይቲ እንተኾነት፣ ብዘሎ ስጋኻ ብሩህ ይኸውን። ዓይንኻ ሕምምቲ እንተኾነት ግና፣ ብዘሎ ስጋኻ ጸልማት ይኸውን። እምበኣርሲ እቲ ኣባኻ ዘሎ ብርሃን ካብ ጸልመተ፣ ጸልማቱስ ክንደይ ዓብዪ ይኸውን። እግዚኣብሔር ኣምላኽና፣ ነመስግነካን ነኽብረካን ኣሎና። ክሳዕ እዛ እዋን እዚኣ እግዚኣብሔር ኣምላኸይ ስለ ዝሓሎኻና፣ ካብ ብዙሕ ሕማቕ ነገር እግዚኣብሔር ኣምላኽ ስለ ዝጋረድካና ነመስግነካ ኣሎና። ነዛ ሰዓት እዚኣ ክንሪኣ ስለ ዝገበርካና ተመስገን። ከምዚ ኢልካ ቃልካ ክንሰምዕ ስለ ዘብቃዕካና ነመስግነካ ኣሎና። ኦ ጎይታ፣ ንጽሊ ኣሎና ሎም መዓልቲ ነፍሲ ወከፍና ክትዛረበና። ኣዒንትና ከመይ ከም ዘለዋ ክንፈልጥ ጎይታየ። ዓይነይ ጥዕይቲ ድያ ሕምምቲ ከለሊ ክኽእል፣ ኣሕዋተይ እውን ከለልዩ ክኽእሉ፣ ኣብ ምንታይ ሓሚምና ከም ዘለና ክንፈልጥ። ኦ መንፈስ ቅዱስ፣ በዚ ሰዓት እዚ ንጽሊ ኣሎና። ኣዒንትና ክፈት፣ ተዛረበና። ብኢየሱስ ክርስቶስ ስም፣ ኣሜን። እዛ ዓይኒ እዚኣ ኣይኮነን፣ ብዛዕባ ስጋዊ ኣዒንቲ ኣይኮነን ጎይታ የሱስ ዝዛረብ ዘሎ። ኣብዚ ብዛዕባ መንፈሳዊ ነገር ምዃኑ ንኹላትና ርዱእ እዩ። እዚ ኣብ ሰለስተ ደረጃ ከም ዘሎ ይርዳእና ኣብታ ማቴዎስ 6:22። ሓንቲ ዓይኑ ጥዕይቲ ዝኾነ ሰብ፣ እቲ ሓደ ዓይኑ ሕሙም ዝኾነ ሰብ፣ እቲ ሳልሳይ ፍጹም ግብ ዝበለ ጸልማት ኣብኡ ዝቕመጥ ሰብ፣ ዑረት ዝወቕዖ ሰብ። ስለዚ ኣብ ሰለስተ ደረጃ ኣሎ፣ ጥዑይ ዓይኒ፣ ሕሙም ዓይኒ፣ ዕዉር ዓይኒ፣ ዑረት ዘለዎ ዓይኒ። እዚ ዝዛረብ ዘሎ ብዛዕባ መንፈሳዊ ነገር ምዃኑ ደጊመ ክነግር እደሊ። ብዛዕባ እቲ ዑረት ንእሽተይ ክንዛረብ እሞ ብዛዕባ እቲ ጥዑይን ሕሙምን ዓይኒ ኢና እቲ ትምህርቲ ክንቅጽሎ ደልየ። ዑረት ከምዚ ሓደ ዕዉር ሰብ፣ ዓይነ ስውር ሰብ፣ ኩሉ ብርሃን ክነሱ፣ ንሱ ግን ንዑ ግብ ዝበለ ጸልማት ዝኾኖ፣ መንፈሳዊ ኣዒንቲ ክጽልምት ከሎ ልክዕ ከምኡ እዩ። መንፈሳዊ ዑረት ልክዕ ከምኡ እዩ። ኩሉ ብርሃን ከሎ፣ ግሉጽ ከሎ ኣይረኣየካን። ካልኣይ ቆሮንቶስ ምዕራፍ 4 እንታይ ኢሉ ጳውሎስ? እቲ ብርሃን ወንጌል ናይ ክርስቶስ፣ ናይ ክብሪ ክርስቶስ። እቲ ብርሃን ወንጌል ማለት እዚ ወንጌል እዚ ናይ ክብሪ ክርስቶስ፣ ንሱ ኸዓ ምስሊ ኣምላኽ ዝኾነ እቲ ጎይታ ምእንቲ ከየብርሃሎምሲ፣ ኣምላኽ እዛ ዓለም እዚኣ ንሓሳብ እዞም ዘይኣምኑ ኣዕሮ ይብል። ነዚ እናንበብዎ ከይርድኦም ምእንቲ ዘዕሮም ሓይሊ ኣሎ ይብል ዘሎ። ፈትዮም ኣይኮኑን እዞም ሰባት እዚኣቶም፣ ግና እንተንበብዎ እኳ ክርድኦም ዘይኽእል ዑረት ኣለዎም። እቲ ብርሃን ክነሱ ከሎ እኳ ግን ክርእይዎ ኣይክእሉን። ብእንግሊዝ ብጣዕሚ እያ ትፍቶኒ፣ ምክንያቱ ጽቡቕ ጌራ ተረድኣ ስለ ዝኾነት ከንብባ እየ ብእንግሊሽ። The God of this age እዩ ዝብል። The God of this age፣ God small g፣ እሱ ድማ ሰይጣን እዩ። Has blinded the minds of unbelievers so that they cannot see the light of the gospel that displays the glory of Christ, who is the image of God. እቲ ምስሊ ኣምላኽ ዝኾነ የሱስ ክርስቶስ ተጻሒፉሉ ዘሎ ኣብዚ ኩሉ ጽሑፍ፣ የሱስ ክርስቶስ ኣብዚ ብምሉእ ዘሎ ቃል፣ ንሱ እቲ ምስሊ ኣምላኽ ዝኾነ፣ ንዕኡ ናቱ ክብሪ ከይርእዩ ጸላኢ ዓይንቶም ኣዕዊርዎ ይብሎም ኣሎ። ጳውሎስ ዝክርዎ ዲኹም? ካብቲ ኣብቲ ጸላል ብርሃን "ሳውል፣ ሳውል፣ ንምንታይ ትሰጎኒ ኣለኻ?" ክበሃል ከሎ፣ ኣብ ግብሪ ሃዋርያት ብዛዕባኡ ክዛረብ ከሎ ከምዚ ኢሉ፣ ኣብ ግብሪ ሃዋርያት ምዕራፍ 26 ቁጽሪ 18፣ "ንኣይ ብምእማን ከኣ"፣ ንጎይታ ማለት እዩ፣ "ንኣይ ብምእማን ከኣ" ኢሉ ጎይታ ነጊርዎ፣ "ሕድገት ሓጢኣት፣ ርስቲ እቶም ቅዱሳን፣ እቲ ርስቲ ምስ ቅዱሳን ክረኽቡ፣ ካብ ጸልማት ናብ ብርሃን፣ ካብ ስልጣን ሰይጣን እውን ናብ ኣምላኽ ክምለሱ ኣዒንቶም ክትከፍተሎም እልእኸካ ኣለኹ።" ካብቲ ጸልማት፣ ካብቲ ዑረት ናብቲ ዘገርም ብርሃን ምእንቲ ከተምጽኦም ንዓኻ እልእኸካ ኣለኹ ኢሉ። ምኽንያቱ እንታይ ኮይኖም እዮም? ኣብ ጸልማት ኣለዉ፣ ዓዊሮም እዮም። ኣዒንቶም ክትከፍተሎም እየ ዝልእኸካ ዘለኹ። ሎም መዓልቲ ምናልባት ብኣጋጣሚ ነዛ ፕሮግራም እዚኣ ከፊትካያ ወይ ከፊትክያ ትኾነ ሓወይ፣ ንጎይታ ግን ናይ ሓቂ ትፈልጦ ዶ? እዚኣ ክብላ ደሊ ኣለኹ። እዚ መንፈሳዊ ዑረት ከም ናይ ስጋዊ ዑረት ኣይኮነን። ምኽንያቱ እቲ መንፈሳዊ ዑረት ዘለዎ ሰብ ዓዊሩ ከም ዘሎ ኣይፈልጥን እዩ። ክደግማ እየ። እቲ ዓዊሩ ዘሎ ክርኢ ዘይኽእል ዘሎ ሲ ዓዊሩ ከም ዘሎ ክፈልጥ ኣይክእልን እዩ። ዝርኢ ዘሎ እዩ ዝመስሎ፣ ዝፈልጥ ወረቂት መስሎ። ኧረ ይካትዓካ እውን ይኽእል እዩ። ሎም መዓልቲ ክሓተካ ደሊ ኣለኹ። ሎሚ እግዚኣብሔር ልኢኹና ዘሎ ኣዒንቲ ካልኦት ክኽፈት እዩ። ሎም መዓልቲ እዚ ፕሮግራም ሓደ ካብ ዝግበር ዘሎ ኣዒንቲ ካልኦት ክኽፈት እዩ። ምናልባት ገሊኦም ብዛዕባ ቤተ ክርስቲያናት ይሓስቡ ክኾኑ እዮም ሕጂ ክዛረብ ከለኹ። መብዛሕትኦም ክብልዎ ንሰምዑ ነገር እዚ ጴንጤ ክገብረኒ ድዩ ደልዩ? ኣይኮነን፣ ኣይኮነን፣ ኣይኮነን። ኣዒንትኻ ግን ክኽፈት፣ ኣዒንትኺ ግን ክኽፈት እሞ ናይ ዘለኣለም ርስቲ ክህልወካ ከመይ እምነ ኣለኹ ሎም መዓልቲ ነዚኣ ከፊትካ ዘለኻ ሰብ። ምድሓን ብየሱስ ክርስቶስ ጥራይ እዩ። ነዚ መጽሓፍ ቅዱስ እዚ ገንጺልና ክብሪ ጎይታ የሱስ ትዛፍ ደይርኢና ንድሕር ደይርድኣና ኣሎ። ብድብድቡ ከፊትናዮን ዘይንፈልጥ ብቆጽ ጥራይ እዚ ናይዚኦም እዩ ኢልና ንፈልዮ እንተ ደኣ ኣለና፣ ናይ ሓቂ ሎሚ ዒንትና ክኽፈት ጽሊ ኣለኹ። ሓደ ሰብ እኳ ሎም መዓልቲ ዒንቱ እንተዝኽፈታ፣ መንፈስ ቅዱስ ዝገርም ብርሃን ኣብ ውሽጡ እንተድተክል፣ እዚ በቃ ዓብዪ ሓጎስ እዚ። ሎሚ ክብሎ ደልየ ኣለኹ። ዑረት ከይፍለጥ ይኽእል እዩ። መንፈሳዊ ዑረት ከይንፈልጦ ንኽእል ኢና። ኣብኡ ነይረ፣ ኣነ ዳንኤል ነይረ ኣብኡ። ዝከረኒ ኣብ ቤተ ክርስቲያን እየ ዓብየ። ግን ሓደ ግዜ ሓደ ሰብ ክሰብኽ ትንቢት ሃጌ ምስ በለሲ፣ ዋ፣ ሃጌ ክድበሃል ኣሎ ድዩ? ሃጌ ናይ ሃገረሰብ? ትንቢት ሃጌ ዝበሃል የለን ኢለ ተኻታዕ ኩሉ ግዜ ኣሎ። ምክንያቱ ኣንቢበዮ እኳ ኣይፈልጥን እየ። ግን ኣብኡ ከለኹ ግና ዝፈልጦ ይመስለኒ ነይሩ። ናይ ሓቂ ኸዓ ትፈልጦ እንድሕር መስለካ ኣሎ፣ ዑረት ኣሎካ። ዘይትፈልጦ ምዃንካ ክትርዳእ ከለኻ ግና ዝበርሃልካ ነገር ኣሎ፣ ዘይውዳእ ቀላይ ስለ ዝኾነ። እምበኣር ሎም መዓልቲ እዚኣ ጥራይ እየ ክብል እሞ ናብቲ ክልተ ዓይነት ኣዒንቲ እየ ከቕንዕ። እቲ ሓንቲ ዓይኒ ጥዒቲ ዓይኒ፣ እቲ ሓንቲ ዓይኒ ድማ ሕምምቲ ዓይኒ። ኣብ ዩኒቨርሲቲ ኣብ ዝነበርናሉ ግዜ፣ ዩኒቨርሲቲ ተምሃሮ ኮይንካ ብዙሕ ፈተና ከቢድ ምሽ ይጸንሕ። ልክዕ እቲ ፈተና ክውዳእ ከሎ፣ ቅድሚ ፈተና ኩላ ብሓደ መስመር እያ ትኸይድ ትጸንሕ። ኩላ በቃ ተጽንዕ ትቃለስ ገለ ጸኒሓ ኩላትና። ልክዕ ፈተና ምስ ወደ ኣብ ክልተ ኢና ንምቀል ነርና። እቲ ክዓብድ ክሰክር ዝደሊ በቃ ናብ ካልእ ይኸይድ፣ እቲ ቤተ ክርስቲያን እዩ ዝብል ድማ ናብ ካልእ ዳይሬክሽን ይኸይድ። ንመቓቐል ነርና። ምሳይ ዝድቅስ ኣብቲ ዶርም ናተይ፣ ምሳይ መዳቕስተይ መንእሰይ ነይሩ፣ ሓደ ወዲ ኸማይ ደቂቕ እዩ። ድሓር ፈተና ወዲእና ክንመጽእ ከለና ከምዚ እዩ ዝኸይድ፣ ምእንቲ ክትርእይዋ። ክኸይድ ከሎ ብሓቂ ድብለኩም ዘለኹ ከምዚ ኢሉ ይመጽእ እሞ ካብዚ ጀሚሩ ይብል። ድሓር ተኻለይቲ ድማ የምጻእ ይብል። እንታይ ኮይኑ? ሰኺሩ። ምስ ሰኸረ፣ ኣካይድኡ ኩሉ ይቕየር። ብርሃኑ ይበሃል ነይሩ። ድሓር ንጽባሒቱ ስኻር ምስ ኸደ ንብርሃኑ ሓቶ ነይሩ ኩሉ ሳዕ። ንስሕቕ ድማ። ዳንኤል ይብለኒ፣ "እዚ መሬት ሲ ይመጽእ እኮ እዩ" ይብለኒ። ምኽንያቱ ስለ ዝሰኸረ ኣዒንቱ ኣለዎ፣ ዕውር ኣይኮነን። ከምዚ ኢሉ ተመሪሑ ድኸይድ ኣይኮነን ብርሃኑ። ኣዒንቲ ኣለዎ። ግና ምስ ሰኸርካ ግና ኣዒንትኻ ግቡእ ስራሕ ኣይሰርሕ። ኣሕዋተይ፣ ኣርእስተይ ኣብኡ እዩ ዘሎ። ነገራት ኣሎ ደስክረና፣ ብሕልፊ በዚ ግዜ እዚ ግልፂ ክዛረቦ ወደልዮ። እዚ ግዜ እዚ ብኩሉ ዓለም ተሓሚሳትሉ ዘላ ግዜ ይመስል። ሓደ ክትብሎ ከለኻ ሓደ ውስኽ፣ ሓደ ክትብሎ ከለኻ ሓደ ውስኽ። እዚ መራኸቢ ብዙሃን ድዩ፣ እቲ ዕላል ሰባት ድዩ፣ ወላ ኩሉ ድማ የስክረካ። ድሓር ኣረኣእያኻ ይቕየር። እቲ ጥዑይ ዝነበረ ዓይንኻ ክሓምም ይኽእል። እንታይ ከም ትሓስቡ ዘለኹም ኣይፈልጥን። ግን ኣዒንትና እዚኣ ኦክያለ ዘድለየትኒ፣ ኦክያለ ዘድለየኒ ዓይነይ ጥዑይ ምዃን ምስ ኣበየ እዩ። ዝገርም እዩ። ነቲ ትኽክል ዘሎ ቦታ ትኽክል ከምቲ ዘለዎ ክረኣይ ኣብ ዘይክእለሉ ግዜ ናብ ሓኪም ክትከይድ የድሊ። ዓይንኻ ክትሓምም ከለኻ ናብ ሓኪም ትኸይድ። ዝገርመኩም ናተይ ኦክያለ ኣለኒ። ፓስተር ገብረ መድህን ናይ ባዕሉ ኦክያለ ኣለዎ። ናይ ፓስተር ገብረ መድህን ንዓይ ኣይኮነንን እዩ። ናተይ ከዓ ንዑ ኣይኮነን እዩ። እቲ ጸገምና በበይኑ ይኸውን። ኣብ ገለ ንዓውር፣ ኣብ ገለ ነገር ንሽገር፣ ዓይንና ይሓምም። እዚ ዝዛረቦ ዘለኹ ብዛዕባ እታ ማቴዎስ ምዕራፍ 6 ዘላ ኣርእስቲ እያ። ምዕራፍ 5 ምልስ ከብለኩም እሞ ካብ ምዕራፍ 5 ጀሚሩ እዩ ጎይታ ዝዛረብ ነይሩ። ኣብቲ ናይ ከረን ስብከት እንታይ ድዩ ኢሉ? ሓደ ብመንፈስ ድኻታት ብፁዓን እዮም ኢልዎ። ብፁዓን ዝኾኑ ክፅብፅብ ከሎስ ብመንፈስ ድኻታት፣ እ? ሓንሳብ ጠጠው ከብለኩም። ብመንፈስ ድኻ ማለት መንፈስ ዘይብሉ ሰብ ድዩ ብፁዕ ሕጉስ ክኸውን? ኣይኮነን፣ ከምኡ ኣይኮነን ዝብል ዘሎ። ብመንፈስ ድኻታት መንግስተ ሰማይ ናቶም እያ እሞ ብፁዓን እዮም ክብል ከሎ፣ ብመንፈስ ድኻ ማለት ኣለኒ ኢሉ ዘይፍሳሕ፣ ዝኣክል መንፈስ ኣለኒ ዘይብል፣ ኣንታ ኣነ ጎይታ ድሊ ኣለኹ ዝያዳ ዝብል መንፈስ ድኻ እየ ወሞ ጎይታ በጃኻ መንፈስካ ምልኣኒ ዝብል ንሱ ብፁዕ እዩ። ድሓር ካልእ ዝጉህዩ ምጽንናዕ ክረኽቡ እዮም እሞ ብፁዓን እዮም እናበለ ቀጺሉ። እንታይ ኮይኖም ዝጉህዩ? ፍቓድ ኣምላኽ ኣብዚ ምድሪ እዚ ስለ ዘየልቦ ዝጉህዩ፣ ዝበኽዩ፣ ዝነብዑ ሰባት ንሳቶም ምጽንናዕ ክረኽቡ እዮም። ስለዚ ብፁዓን እዮም እናበለ ይቕጽል። እዚኦም ብዛዕባ ርእሶም እዮም ማለት ናይ ባዕሉኻ እዩ። እንታይ ማለት እየ? ስለ ርእሶም ኣብ ህይወቶም ውሽጦም እዩ። እንታይ ድብል ዘለኹ? ብመንፈስ ድኻ ንባዕሉ እዩ። ብዛዕባ ካልእ ናይ እግዚኣብሔር ስራሕ ብስርዓት ስለ ዘይተገብረ፣ ዓለም ከም ፍቓድ ኣምላኽ ስለ ዘይከደት ናይ ባዕሉ እዩ። ሓደ ጥዕና ዓይኒ ኣብ ርእስና ሓደ፣ ጥዕና ዓይኒ ኣብ ካልኦት ሰባት ቁፅሪ 2። ንሳቶም በዓል መን እዮም መሲልኩም? ዓቃላት ኢልዎም፣ መሓርቲ ኢልዎም፣ ገበርቲ ሰላም። እዚኦም ዓቃል ክትከውን ኮይንካ ምስ ካልኦት ዘሎ ርክብ እዩ ዓቕሊ ዘግብረካ። መሓርቲ ማለት ክትብደል ከለኻ እዩ፣ ንኻልእ ሰብ እዩ። ሰላም ዝገብሩ ሰባት እዚኣቶም ድማ ብፁዓን እዮም ተባሂሎም። ስለዚ እዚኦም ካልኣይ ግሩፕ እዮም። ኣብቲ ሳልሳይ ክፋል ክንርኢ ከለና ምእንቲ ጽድቂ ዝስደዱ፣ እዚኦም ድማ ብዛዕባ እዚ ናይ ዓለም መከራን ዓለም ነገርን ካልእ ሰለስተ። ስለዚ ሎሚ ጥዑይ ዓይንን ሕማቕ ዓይንን ብዛዕባ ሰለስተ ነገራት ክዛረብ እየ ደልየ። ሓደ ጥዑይ ዓይኒ ዘለዎ ንባዕሉ ኣረኣእዩ ብዛዕባ ርእሱ፣ ሕሙም ዓይኒ ድማ ብዛዕባ ርእሱ ኣረኣእዩ። ሓደ ጥዑይ ዓይኒ ብዛዕባ ካልኦት ክትርኢ ከለኻ ሰባት፣ ሕማቕ ዓይኒ ወይ ሕምምቲ ዓይኒ ብዛዕባ ካልኦት ሰባት። ሳልሳይ ድማ ስለ እትሪኦ ኩነታት ድማ ጥዑይ ዓይኒ ኣሎ፣ ሕማቕ ዓይኒ፣ ሕምምቲ ዓይኒ ኣላ። ብዛዕባ ርእስና ክንርኢ ይደሊ ኣለኹ። መጀመርያ ብዛዕባ ገዛ ርእስና ክንሓስብ እንተ ደኣ ኮይና፣ ጥዑይ ዓይኒ ዘለዎ ሰብ ስለ ርእሱ ዝፈልጦን ዝሓስቦን ግቡእ ይሓስብ። ከምቲ ዓንተቦይ ዝበልክዎ፣ ምናልባት እቲ መንፈሳዊ ዑረት ዘለዎ ሰብ ዑረቱ ከም ዘይፈልጥ፣ ሕምምቲ ዓይኒ ዘላትና ከይንፈልጥ ንኽእል ኢና። እሞ በጃኹም ኣቓሊብና ንስማዕ፣ ንርእስና ንፈትሽ። ስለ ሰብ ኣይኮነን። ጥዒቱ ዓይኒ ዶ ኣላትኒ ወይስ ሕምምቲ ዓይኒ? ሕሙም ዓይኒ ዘለዎ ሰብ ኣብ ስስዐ ይነብር። ሕምምቲ ዓይኒ ዘለዎ ሰብ ብትዕቢት ይነብር። እዚ ስስዐ ብዛዕባ ንእሽተይ ክዛረብ። ስስዐ ማለት ብዙሕ ነገር ክህልወካ ምድላይ እዩ። ኣንቱም ኣሕዋተይ፣ ዓለም ትሕመስ ዘላ በዚ ኣይኮነን፣ ብስስዐ ኣይኮነን። እዚ ስስዐ ንብሎ ዘለና ምናልባት ገንዘብ ጥራይ ከይከውን ይኽእል እዩ። ዝና፣ ኣነነት፣ እዚ ኩሉ በቃ ንዓይ፣ ንዓይ፣ ንዓይ እንብሎ ነገር ናይ ሓቂ ከምዚ እንድሕር ኮይኑ ጥዒቲ ዓይኒ ኣይኮነትን ዘላትና። ጳውሎስ እንታይ ኢሉ ኣብ ቀዳማይ ጢሞቴዎስ ምዕራፍ 4 ቁጽሪ 9፣ ቁጽሪ 6? ቀዳማይ ጢሞቴዎስ 4:6 እንታይ ኢሉ? ግናኸ ኣምልኾ ምስ ይኣኽለኒ ምባል ዓብዪ ረብሓ እዩ። ማለት ናብ ዓለም ሓንቲ እኳ ኣየምጻእናን እሞ ካብኣ ክንወስድ ኣይከኣለናን እዩ። ቀለብናን ክዳንናን እንተሎናስ ንሱ ይኣኽለና። እቶም ክህብትሙ ዝደልዩ ግና ኣብ ፈተናን መፈንጠራን ኣብ ብዙሕ ንሰብ ናብ ምብራስን ጥፍኣትን ዘስጥም ናይ ዕሽነትን ጉድኣትን ትምኒት እዮም ዝወድቁ። ስስዐ ክህሉ ከሎ ናበይ ትኣቱ ይብል ኣሎ? ስምዑኒ ባ ክደግሞ እየ ከም ብሓድሽ። ኣምልኾ ኣሎና፣ ንእግዚኣብሔር ነምልኾ ኢና፣ ምክንያቱ ዓይነትና ክፉት እዩ። ብዛዕባ እዚኦም ሰባት ኢና ንዛረብ ዘለና። ይኣኽለኒ ምስ ዝህልዎ ግን ሽዑ ዓብዪ ረብሓ እዩ። ምክንያቱ ናብ ዓለም ሓንቲ ይምፃናን ንወስዶ ድማ የብልናን። ዋው፣ ዝገርም ኮይ። ከምዚ ብዙሕ ሒዝና እንኸይድ ኢና ንቃለስ። ምክንያቱ ጥዒቲ ዓይኒ የብልናን፣ ኣረኣእያና ስሒትና ኣለና። እቲ ንሃርፎ ነገር እንታይ እዩ? ገንዘብ ብዙሕ እንተድልወኒ፣ እንተድልወኒ። ድሓር እንታይ ኢልዎ? እቶም ክህብትሙ ዝደልዩ ግና፣ ባዕሉ እዩ ድብሎ ዘሎ ጳውሎስ፣ ድሌቶም ልቦም ክህብትሙ ዝደልዩ ግና ኣብ ፈተናን መፈንጥራን እዮም ደኣቱ። ኣብ ብዙሕ ንሰብ ናብ ምብራስን ጥፍኣትን ዘስጥም ናይ ዕሽነትን ጉድኣትን ትምኒት እዮም ዝወድቁ። እዚ ከቢድ ኣባህላ እዩ። እዚ ድማ እዩ ንሃገራት ሕጂ ንኣህጉር ዘሸግር ዘሎ። ምክንያቱ ሰባት ነዚ ስለ ዝደልዩ ዘለዉ። ትዕቢት ካልኣይቲ ጸገም እያ። ደሎካ መሲሉካ ክትዕበ ከለኻ ዓይንኻ ሕምምቲ ምዃና ምንም ርዱእ እዩ። ከም እንፈልጦ ገለ ጥቕስታት ከም ብበልኩም ክነግረኩም ጥራይ። ዳዊት ባዕሉ ኣብ መዝሙር እንታይ ኢሉ? ካብ ትዕቢት ንባርያኻ ሓልዎ ይብል ንሪኦ ኣብ 19። ንባርያኻ ካብ ትዕቢት ሓልዎ ክብል ዝጸንሐ ዳዊት ድሓር ሓደ እዋን ሰይጣን ንእስራኤል ገለ ነገር ኣናቓኒቑሲ ብድድ ምስ በለስ፣ ንምዃኑ ክንደይ ሰራዊት ኣለኒ እስኪ ንቑጸር ኢሉ። ኣቤት ትዕቢት! በጃኻ ግደፍ ኢሎሞ፣ በጃኻ ግደፍ ኢሎሞ። ኖ፣ ኖ፣ ክንቆጽር ኢና ኢሉ። ኣብ ቀዳማይ ዜና ምዕራፍ 21 ዘሎካ ክመስለካ ከሎ፣ ዘለኒ እንድሕር መስለኒ ኣሎ፣ ዓይንተይ እንድሕር ሕማቕ መጽየን፣ ሽዑ እዩ ትዕቢት ዝኣቱ። ትዕቢት ድማ ናበያ ተብጽሓካ? ቃል ኣምላኽ እንታይ ድብል? ናብ ውድቀት እዩ ዘብጽሕ። ክንምንታይ እሞ ኣብዚ ውሽጥና ከመይ ከም ዘሎ እግዚኣብሔር ጥራይ እዩ ዝፈልጦ። መዓስ እዩ ድማ ትዕቢት ክንወድቕ እንኽእል? ንሕና ባዕልና በቲ ንርድኦ እዩ። ብዛዕባ ርእስና ክንምካሕ ንኽእል፣ ክንዕበ ንኽእል። ብዛዕባ ዓሌትና ክንዕበ ንኽእል። ብዛዕባ ዘለና ፍልጠት ክንዕበ ንኽእል። ብዛዕባ ዘለና ገንዘብ ክንዕበ ንኽእል። ብዛዕባ ዘለና ገለ ነገራት። ኣንታ ሓወይ ከም ዘይኮነን ኢሉ፣ ካብ ዘይተቐበልካዮስ እንታይ ኣሎ ኢሉ ኣብ ቀዳማይ ቆሮንቶስ 4:7። ኩሉ ዝተቐበልካዮ እንድዩ። ከመይ ኢልካ ደኣ ንምንታይ ትኽበር ኣሎኻ? ወይ ኣዒንትና ሎም መዓልቲ ጥዑያት እንተዝኾና። ምናልባት ገለ እንዕበየሉ ነገር ይህሉ ዶ ይኸውን? ገለ ኣብ ውሽጥና ንማንም ክንነግሮ ዘይንኽእል ኣለኒ እንብሎ ነገር ኣሎ ዶ? እዚ ናይ ውሽጢ ናይ ባዕልና ማንነትና እዩ። ጥዑይ ዓይኒ ንባዕለይ ንዳንኤል ኣለኒ ዶ? ዝምክሓሉ ዝዕበየሉ ነገር ኣለኒ ዶ? እንተሎ ገለ ነገር ሽዑ ኢኻ ትዕበ። ገለ እንተገበርካ፣ ገለ እንተሰለጠካ፣ ኣብ ገለ እንተበጻሕካ፣ ገለ እንተሎካ፣ ዋይ ሓንሳብ ከኣ ዘይብሉ እውን ክዕበ ይከኣል እዩ ብዕሽነት። ኣብታ ካልኣይቲ ክኸይድ እየ። እታ ካልኣይቲ ጥዑይ ዓይንን ሕማቕ ዓይንን ምስ ሰባት ደሎና ርክብ። መሓርቲ ዲና? ሰላም ንገብር ዲና? ሓንሳብ እንድሕር ዓይንኻ ሓሚማ፣ እዚኣ ብሓቂ እየ ክነግረኩም። ሓደ ሰብ ደሓን ዶ ሓዲርካ ክብለካ ከሎ ከማን ገለ እዩ ዝስምዓካ። ሓንሳብ ዓይንኻ እንድሕር ሕምምቲ ኮይና፣ ኣዒንተይ እንድሕር ሓሚሙ ንዝፈትዎ ሰብ ከማን ገለ ነገር ይጥወየኒ። ሓንሳብ ገለ ነገር እንድሕር ዓይነይ ሓሚማ ብዛዕባ ናይ ካልእ ሰብ ክቐንእ እጅምር። ሓንሳብ ዓይነይ እንድሕር ተተሓሚማ ሻራ ኣብ ልበይ ይገዝኣኒ፣ ምፍልላይ የምጽእ። እዚ ኣብ መጽሓፍ ቅዱስ ብዙሕ ንፈልጦ ነገር እዩ። ሓደ ሰብኣይን ሰበይትን ሲ ብዛዕባ ሓዳሮም ክምከሩ ምስ ከዱ፣ ነታ ሰበይቲ ከምዚ ኢሎማ፣ ሰብኣይ ተሓቲቱ፣ እታ ሰበይቲ ኸዓ ተሓቲታ፣ "እንታይ ጽቡቕ ነገር ኣለዎ እዚ ሰብኣይኪ?" መጀመርያ ብዛዕባ እቲ ጽቡቕ እስኪ ንዛረብ። "እንታይ ኣለዎ ጽቡቕ?" ተበልዋስ፣ "ወላ ሓንቲ ጽቡቕ ነገር የብሉን" ኢላ። ንምንታይ ወላ ሓንቲ ጽቡቕ ነገር የብሉን ድበለት? ክትምርዓዎ ከላስ ጽቡቕ ነገር ነይርዎ ድዩ ነበሮን? እምበርከ ሰብ ኮይኑ ጽቡቕ ነገር ዘይብሉ ኣሎ ድዩ? ግና እንታይ ትኸውን? ሓንሳብ ምስ ሓመምካ ነቲ ናትካ ዘሎካ ብሓቂ፣ ብሓቂ፣ ብሓቂ ትጸልኦ። ብዙሕ ጥቕስታት ምሃብና ነይርና። እቲ ዘይጥዑይ ኮይኑ ክረኣየካ ዝኽእል ብቕንኢ ክኸውን ይኽእል፣ ብሻራ ክኸውን ይኽእል፣ እቲ ጥዑም ናቱ ጌጋ ብምርዳእ ክኸውን ይኽእል። ምናልባት እንተ ደኣ ኣድልዩ ኣብ ዘኍልቍ ምዕራፍ 16 ዘላ ክንጠቕሳ ደስ ይብለኒ። ኣብ ዘኍልቍ ምዕራፍ 16 ሓያሎ ሰባት ካብ ደቂ እስራኤል 250 ሹማምቲ እቲ ኣኼባ ብማሕበር እተጸውዑ ስሙያት ሰባት ሒዞም ንሙሴ ተላዓልዎ ይብል። ንሙሴን ኣሮንን ክጻረሩ ተኣኪቦም ድማ ብዘለዉ ኣኼባ ኩሎም ቅዱሳን እዮም። እግዚኣብሔር ድማ ኣብ ማእኸሎም እዩ እሞ እምብዛ ኣብዚሕኩምዎ እቱም ሰባት። ስለምንታይ ኣብ ልዕሊ ማሕበር እግዚኣብሔር ትዕበዩ ኣለኹም በልዎም። ሙሴ እዚ ምስ ሰምዐ ብገጹ ተደፍአ ይብል። እዚ ብዙሕ ሰባት ዝጠፍኡሉ እግዚኣብሔር ኣብ ማእኸል ዝኣትወሉ ጉዳይ ምዃኑ ዘኍልቍ 16 I think ይርድኣና እዩ፣ ኩላትና ንፈልጦ ኢና። እዚኣ ግና እንታይ ክብል ደልየ፣ ሓደ ሰብ እዩ ምናልባት ናይ ሙሴን ናይ ኣሮንን ነገር ብሕማቕ ተረዲእዎ ድኸውን። ነዚኣ ሕማቕ ምስ ተረድኦ ድሓር ናብ ካልኦት እንዳልገባ ኸይዱ። 250 ሹማምቲ ከም ተኣከቡ ንፈልጥ። ኣነ ግርም ይብለኒ ናይ ሙሴ ግን። ሙሴ ግን ጥዒት ዓይኒ ነይራቶ። ነዚ ምስ ሰምዐ፣ ኣቱም ኣሕዋት ንምንታይ ኢኹም ትዕበዩ ዘለኹም ገለ እናበሎም ተመሊሱ ኣብታ ምድሪ ወዲቑ ብገጹ ተደፊኡ ንእግዚኣብሔር እዩ ምሕረት ለሚኑ። ከመይ ዓይነት ዓይኒ ነይርዎ ሙሴ? ከመይ ዓይነት ኣዒንቲ ነይረኖ? ረእይዎን እሞ በቲ ደሎ ነዚ ኩሉ እናተቓለሰሎም ከሎ፣ ነቲ ኩሉ ዝገብሮ ዘሎ፣ በቲ ግና ሕማቕ ዓይኒ ንርኢ ኣለና። ሓንሳብ ኣስዩም ንገብር፣ ብዝመሰለና ንኸይድ። ትኽክል ዘይኮነ ነገር ነቲ ዒንትና ክጠውዮ ይኽእል። ሰባት ድማ የሳውርዎ። ከም ብሓድሽ ክብሎ እየ። እዚ ግዜ እዚ ዓለም ትብፅበፀሉ ዘላ ግዜ እንድዩ። እቲ ሓደ ገለ ብለካ፣ እቲ ሓደ ገለ ብለካ፣ እቲ ሓደ፣ ነቲ ጥዑይ ዓይንኻ ከሕምም ዝኽእል መሊኡ እዩ። ከም ናይቲ ዝበልኩኹም መንእሰይ ወዲ በቲ ግዜ እቲ ኣበይ ከም ምዃኑ እቲ መርገፂ ዝጠፍኦ ዓይነት ከምኡ ሕውስውስ ከብለና ዝኽእል መሊኡ እዩ። ኣብ ካልኣይ ሳሙኤል ምዕራፍ 10 እዚኣ ጥቕሲ እዚኣ ምስ ሰማዕክዋ ብናይ ሓቂ እያ ክትገርመኒ። ቁፅሪ 1፣ ነሓሽ ዝበሃል ንጉስ ነይሩ። ነሓሽ ንዳዊት ጽቡቕ ገይሩሉ እዩ። ስለዚ ንጉስ ደቂ ዓሞን ምስ ሞተ፣ ናይ ደቂ ዓሞን ንጉስ እዩ እዚ። ኣብ ክንድኡ ኸዓ ወዱ ሓኑን ነገሰ ይብል። ስለዚ ኣብ ክንዲ ነሓሽ ሓኑን ነጊሱ። ዳዊት ድማ ንሓኑን ወዲ ነሓሽ ከምቲ ኣቦኡ ንዓይ ምሕረት ዝገበረለይ ንኡ ምሕረት ክገብር እየ በለ። እንታይ ክገብር እየ ኢሉ? ምሕረት ክገብረሉ እየ ንሓኑን ኢሉ። ዳዊት ከዓ ብዛዕባ ኣቦኡ ብገላውኡ ገይሩ ከጸናንዖም ልኡኻት ሰደደሉ ይብል። እንታይ ክገብሩ? ከጸናንዑ። እቶም መሳፍንቲ ደቂ ዓሞን ግና፣ እቶም ገላው ዳዊት ከዓ ናብ ደቂ ዓሞን ኣተው። ምስ ኣተው እቶም መሳፍንቲ ደቂ ዓሞን ግና ንጎይትኦም ንሓኑን እንታይ ኢሎሞ? ስማዕ እንዶ፣ ዳዊት ነቦኻ ኣኽቢሩ ድዩ መጻናንዕቲ ዝሰደልካ ዝመስለካ ዘሎ? ዳዊት ሲ ነዛ ከተማ ክምርምራን ክስልያን ከጥፍኣን ደይኮነን ገላውኡ ሰዲዱ ዘሎ? በልዎ ይብል። ሕሰብዎ እሞ ሓንሳብ ርኢ ኣብልዎ። ዳዊት ንሓኑን ክሰደሉ ከሎ፣ ልኡኻት ክሰደሉ ከሎ፣ ስለቲ እተገብረሉ ነገር ጽቡቕ ነገር ክገብር እዩ ዝሰድድ ዘሎ። ልኡኻት ክሰድድ ከሎ ኣኽቢሩ እዩ ዝሰድድ ዘሎ። ኣቦኻ ስለ ዝሞተ ኣነ ግና ሰናይ ክገብረልካ ኣብ ክንድኡ፣ ምክንያቱ ኣቦኻ ጽቡቕ ገይሩለይ ኢሉ ክሰድድ ከሎስ፣ እቲኦም ሕሙም ዓይኒ ዘለዎም ሰባት ግና እንታይ ተረዲዎ? ኦ፣ ዳዊት ናባኻ ኣኽቢሩካ እዩ ዝሰደካ ዘሎ። ነቦኻ ስለ ዘኽበረ፣ ኣቦኻ ምስ ሞተ ሕጂ ንዓኻ ክወርሰካ ደልዩ፣ ነዛ ሃገር እዚኣ ክስልያ፣ ክምርምራ፣ እሞ ክዘምተና ደልዩ ኢሎም። ነቶም ልኡኻት እንታይ ከም ዝገበርዎም ተተንብብዎ። በቲ ግዜ እቲ ብሓቂ ኣነዋሪ ዝኾነ ነገር፣ ጭሕሞም ፍርቁ መቒሎም፣ ክዳውንቶም ፍርቁ ከምቲ ቃል ብቓል ድብሎ መቒሎም፣ ቀዲዶም፣ ፍርቂ ጥራዮም ገይሮም ሰዲዶሞ። ነቲ ጽቡቕ ዘሎ ሕማቕ ጌርካ ክትወስዶ ትኽእል ኢኻ። ቅድሚኣ ደንበብናያ ጥቕሲ ትዝክርዋ? ብዛዕባ ሙሴ ሕማቕ ዓይኒ ነይርዎም፣ ሙሴ ግና ጽቡቕ ነይርዎ። ዳዊት ናይ ሓቂ ድገርም፣ ጽቡቕ ዓይኒ ነይርዎ፣ ግና እቶም ሰባት ግና ብሕማቕ ዓይኒ ተረዲኦም። ምናልባት ህሉ ድኸውን ሰብ ሎም መዓልቲ ክንሪኦ ከለና ሕማቕ ንሓስብ ብዛዕባኡ። ኣሕዋተይ፣ ኣብዘን ክልተ ዒንቲ ጥዒትን ሕምምትን ዓይኒ ኢና ንዛረብ ዘለና። ጸገም ናይ ዓለምና ንእግዚኣብሔር ንኽፈትሖ ኣዝዩ ቀሊል እዩ። እቲ ኸቢድ ጉዳይ ደሎ ግና ክፍታሕ ዘለዎ ናይዚ ኩሉ መፍትሒ ኣበይ ከም ምዃኑ ክነግረኩም፣ ኣባና እዩ፣ ኣብቶም ኣመንቲ እዩ። ኣዒንትና ጥዑያት እንተዝኾና፣ ኣዒንትና እንተዝዕረ፣ ጥዑይ እንተዝኸውን፣ እግዚኣብሔር ናይ ዓለምና ጸገም ክፈትሖ ኣይከበዶን። እዚ ኣብ ቤተ ክርስቲያናትና ዘሎ ጸገም ይኣክል እንተንብሎ፣ መወዳእታ እንተንገብረሉ፣ ከመይ፣ ከመይ፣ ከመይ ሰላም ምኾነልና ነይሩ። ሎም መዓልቲ እናተዛረብኩ ከለኹ ትሓስቡ ደለኹ፣ ኣነ ንነብሰይ ክሓስብ እየ። ብሕምምቲ ዝኾነት ዓይኒ ዝጥምቶ ሰብ ኣለኒ ዶ? ወላ ሰናይ እናገበረ ጠውየ ድሪኦ ነገር ኣለኒ ዶ? ወይስ ብጥዑይ እየ ድሪኦ? እስራኤል ኣብ ብሉይ ኪዳን፣ እስራኤል ክትርበሽ ከላ፣ እስራኤል ኣብ ሓጢኣት ክትወድቕ ከላ፣ እግዚኣብሔር ይቐጽዓ። እግዚኣብሔር ንዓ ክቐጽዓ ከሎ ብምሉአን ድማ ይሽበራ ነይረን፣ እተን ጎረባብታ ዋላ ኩሉ ዓለም። ምኽንያቱ ንሳ እያ መፍትሒት ነይራ። ቤተ ክርስቲያን እንተዝጥዒ ንኻልእ ኩሉ ዕረፍቲ ምኾነ። ቤተ ክርስቲያን ባዕሉ ግን ይንቀጥቀጥ ኣሎ። ስለዚ ድማ እዩ ጥዑይ ዓይኒ እንተዘይብልና ክብል ደልየ ሎም መዓልቲ። ሃገር ክትጥዒ እንተኾይና፣ ዘለናዮ ቦታ ክጥዒ እንተ ደኣ ኮይኑ፣ ቤተ ክርስቲያናትና ይጥዓይ። ቤተ ክርስቲያን ክጥዒ እንተ ደኣ ኮይኑ ድማ ሓዳርና ይጥዓይ። ኣብ ቤትና ውሽጥና ንሕና ድማ ንጥዓይ። ጥዑይ ዓይኒ ይሃልወና። ምስ ለመድናዮ፣ ከም ዝለሚድናዮ ስቕ ኢልና ኣይንንበር ኣሕዋተይ። ክንደይ ግዜ ይስበኸልና። ክንቅይሮ ዘሎና ነገር እንድሕር ኣሎ ንቐይሮ። ምኽንያቱ እቲ ኣብኡ እቲ በረኸት ዘይመጽእ ዘሎ ምኽንያት እዚ እዩ። ኣሕዋተይ፣ ምናልባት ከባድ ከይትኸውን እምበር፣ ዮናስ ዝኣክልሲ ሕሰቦ እሞ፣ ሓደ ዮናስ ነዛ ምልእቲ ባሕሪ ኣናዊፅዋ። ሓደ ዮናስ። ምናልባት ዶ ንሕና ንብፅብፅ ንህሉ? ምናልባት ጥዑይ ዓይኒ ስለ ዘይብለይ ኣነስ ርብሽ ዶ ህሉ? ብገለገለ ነገራት ተታሒዝና ከይንህሉ ክንሓስብ የድልየና እዩ። ብዘይጠቅም ቅንኢ፣ ብዘይጠቅም ሻራ፣ ኣብ ቤት ኣምላኽ ክህሉ ዘይብሉ ተንኮል ዓይነት ብኸምዚ ንነብር ከይንህሉ ክንጥንቀቕ የድልየና እዩ። እታ ሳልሰይቲ ክንሪኣ ደለኹ ሓሳብ፣ ጥዑይ ዓይኒ እንተለካ ንርእስኻ ጥራይ ኣይኮነን። ጥዑይ ዓይኒ እንተለካ ራእያኻ ምስ ካልእ ሰብ ጥራይ ኣይኮነን። ጥዑይ ዓይኒ ዘለዎ ሰብ ብዛዕባ ኩነታት ኩሉ ዝሪኦ ራእያ ፍሉይ እዩ። ጎይታ ኣብታ ዘንበብናያ ጥቕሲ እንታይ ድያ ትብል? መዝገብካ ኣብ ዘለዎ ኢሉ፣ ኣብታ ምዕራፍ 6 ተመሊሰ ኣለኹ፣ ብታ ማቴዎስ። ገንዘብካ ኣብ ዘለዎ ኣብኡ ድማ፣ መዝገብካ ኣብ ዘለዎ ኣብኡ ድማ ልብኻ ኣሎ። ስለዚ ብልዒ ኣብ ዘይበልዖ፣ ነቐዝ ኣብ ዘይነቕዞ፣ ሰረቕቲ ኩዒቶም ኣብ ዘይሰርቅዎ ኣብ ሰማይ ደኣ መዝገብ ግበሩ እምበር፣ ብልዒ ኣብ ዝበልዖ፣ ነቐዝ ኣብ ዘንቅዞ፣ ሰረቕቲ ኩዒቶም ኣብ ዝሰርቅዎ ኣብ ምድሪ ንኣኻትኩም መዝገብ ኣይትግበሩ ኢሉ እዩ። ሽዑ ናይ ስጋ መብራህቲ ዓይኒ እያ ዝበለ። በቲ ግዜ እቲ ባንክ ዝበሃል የለን፣ ከተቐምጦ ትኽእል ነገር የለን። ስለዚ እቲ ገንዘቦም ኣበዮም ዝቐምጥዎ ነይሮም? ይሓብእዎ ወይ ኩዒቶም ሓብእዎ ወይ ድማ ኣብ ገለ ነገር የቐምጥዎ ነይሮም። ነቲ ኩዒትካ ዝሓባእካዮ ሰረቕቲ ክሰርቅዎ ይኽእሉ እዮም ይድልድል። ምናልባት ነቲ ዝቐመጥካዮ ድማ ክባላሾ፣ ነቐዝ ክበልዖ ይኽእል እዩ፣ ክባላሾ ይኽእል እዩ፣ ክምሽምሽ ይኽእል እዩ፣ ክምርት ይኽእል ይኸውን። እቲ መዝገብካ ዘሎ ኣብኡ፣ እቲ ልብኻ ኣብኡ እዩ ዘሎ ትብል ቃል ትገርም እያ። እቲ ብምሉእ ልብኻ እተውዕለሉ ነገር፣ ግዜኻ፣ ሓሳብካ ኩሉ እትህቦ ኣብኡ ንሱ ኣብኡ እዩ ዘሎ እቲ ልብኻ። እቲ ልብኻ ኣብቲ ዘሎ ድማ ንሱ እዩ እቲ መዝገብካ ዘለዎ። ዋ፣ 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 እስኪ ንዛረብ። ብዛዕባ እንታይ ይኸውን ጽምእና? እንታይ ይኸውን ጥሜትና? ማለት ክዛረቦ እዚ ሃረር እንብሎ ነገር፣ ሙሉእ መዓልቲ ሓንጎልና ዝሕዞስ እንታይ እዩ? ዝዛረብ ዘለኹ እዚ ብዛዕባ እቶም መንፈሳዊ ዑረት ዘለዎም ኣይኮኑን። እቶም ኣዒንትና ዝተኸፍተልና ሰባት ሲ ኣበይ ኣሎና? እንታይ ንርኢ ኣሎና? ጥዒቲ ዓይኒ ዘላቶ መዝገቡ ኣብ ሰማይ ይገብር። እቲ ሕሙም ዓይኒ ዘሎ ድማ መዝገቡ ኣብዚ ምድሪ ይገብር። ጥሜትን ጽምእን ንብሎ ዘለና ድሌት፣ ፓሽን፣ ድቃስ ዝኸልኣና ነገር ሲ እንታይ እዩ? እስኪ ብኣባ ከለና ንሕተታ። ጥዒት ዓይኒ ድያ ዘላትኒ? ሕምምቲ ክፈልጥ? እንታይ እዩ ማይ ፓሽን፣ ድሌተይ? ጎይታ ኢለ ሙሉእ መዓልትን ለይትን እንዳሓስበሉ ነገር ሲ እንታይ እዩ? ከመይ ገይረ ገንዘብ ከም ዝገብር? እንተ ደኣ ኮይኑ ደኣ እዚ መዝገብ እዚ ኣብ መሬት ተቐመጠ እንድዩ። ኣብ ሰማያት ግበርዎ፣ መዝገብኩም ኣብ ሰማይ። ከመይ ጌርና ኢና ኣብ ሰማይ ነቐምጦ? ኣቐሚጥካ ኣለኻ፣ ኣቐሚጥክ ኣለኺ፣ ከመይ ጌርካ ትፈልጥ ከም ዘቐመጥካ? ከም ብሓድሽ ክሓታ እየ ዝሓቶ። ኣብ ምድሪ ከተቐምጦ ከለኻ ፍሉጥ እዩ፣ ምክንያቱ ደንፀፍካዮ፣ ድሓባእካዮ ትፈልጦ ኢኻ። ኣብ ሰማይ ከመይ ገይረ እየ ከም ዝቐመጥኩ ዝፈልጥ? ጎይታ ማቴዎስ ምዕራፍ 13 ብዛዕባ እቲ ዘራኢ ድዘርኦ ክዛረብ ከሎ፣ እታ ሳልሰይቲ ኢና መብዛሕትና ክንከውን ንኽእል። ሳልሰይቲ ወይ ራብዐይቲ እዮም እቶም ኣዒንቶም ዝተኸፍተሎም ሰባት፣ ኣዒንቲ ዘለዎም ብሩህ ዘለዎም፣ ወይ ኣብ ብእሾኽ ክንሕነቕ ኢና፣ ወይ ድማ ጽቡቕ ፍረ ኸነፍሪ ኢና። ካብታ ቀዳመይትን ካልአይትን ክንከውን ኣይንኽእልን ኢና። እታ ሳልሰይቲ እሞ ረእይዋ እንታይ ድያ ትብል? ኣብ ማቴዎስ 13:22 ከምዚ ኢሉ ኣሎ፣ "እቲ ኣብ እሾኽ እተዘርአ ኸዓ ነዚ ቃል ዝሰምዖ እዩ። እሺ፣ ጓሂ እዛ ዓለም እዚኣን ምዕሻው ሃብትን ግና ነቲ ቃል ይሓንቆ፣ ከይፈረየ እውን ይተርፍ።" ብዛዕባ ሃብቲ ክዛረብ ከሎ እንታይ ኢሉ? ምዕሻው። በጃኹም ከም ብሓድሽ ከይትርስዕዋ እዚኣ። ብዛዕባ ሃብቲ ክዛረብ ከሎ ምዕሻው ይብሎ ኣሎ። ዕሽነት እዩ፣ የዕሽወካ። እዚ ንቕመጠሉ ሃገር እዚ ሂውስተን ሄሪኬን ብዙሕ ዘለዎ ማይ ከጥለቕልቐና ዝኽእል እዩ። መዓስ ከጥለቕልቐና ይኽእል? ሕጂ ጽባሕ፣ ወላ ሕጂ ሕጂ ክመጽእ ይኽእል። ሄሪኬን ከም ድመጽእ እንዳፈለጥና፣ ነዚ ብምሉእ ጽርግ ኣቢሉ ክጠፍእ ከም ዝኽእል እናፈለጥና፣ ዘለና ስቶክ ማርኬት ብምሉእ ብሓንሳብ ሕጽብ ክብል ከም ዝኽእል እንዳፈለጥና፣ ልብና ግን ኣብቲ ገንዘብና እንተ ደኣ ኮይኑ፣ ዋይ፣ ዓሺና ኣለና። ምዕሻው እዩ እዚ። እዚ ደይኮነን ፍልልይ ነይሩ ናይ ኤልሳእን ናይ ገሓዝን፣ ዝክርዎ። ንእማን ምስ መጸሲ ሓንቲ ካብኣ እንታይ ተዝከረኒ? ንእማን መጺኡ "ክበካ ገንዘብ እንህለካ ክንዲ ዝኽረፂት" ክብሎ ከሎ፣ "ክዳውንቲ ክበካ" ክብሎ ከሎ፣ "ክዳውንትኻ ሒዝካ ኺድ" ኢልዎ ኤልሳ። ምክንያቱ ጥዑይ ዓይኒ ነይርዎ። ገሓዚ ግና ምስ ከደ እኮ እዩ ሓሲቡ፣ "ከመይ ገይረ እየ ነተን ክዳውንቲ ተትርፈን? ከመይ ገይረ እየ ካብቲ ገንዘብ ደትርፍ?" ኢሉ ሓሲቡ። ምክንያቱ እንታይ ዓይነት ዓይኒ ነይርዎ? ሕሙም ዓይኒ ነይርዎ። እዚ ደይኮነን ነይሩ እቲ ፍልልይ ኣብ ኣብርሃምን ኣብ ሎጥን። ኣብርሃም ክርኢ ከሎ ዓብዩ ምዕባዩ እዩ። ኣብ ማእኸልና እዛ መሬት ጸይባትና ኣላ ኢልዎ። ድሓር ነቲ ሎጥ ነቲ ምንኣሱ፣ "ኣነ የምፅኤካ፣ ኣነ የምዕባይካ፣ ግን ጸገም የለን፣ ምረጽ። ብየማን ተበልካ ኣነ ብጸጋም ኸይድ" ኢልዎ። ሎጥ፣ ኦ፣ ኣዒንቱ ቋሕ ኣቢሉ ይርኢ ኢሉ። ዕሽነት፣ ዕሽነት። ንሪኦ እንታይ ንርኢ ኣለና? ዕሽነት ከይከውን ክንጥንቀቕ ይግባአና። ብሓቂ እዚ ናይ ምድሪ ጽርግ ኢሉ ብሓንሳብ ክኸይድ ይኽእል እዩ። ነቐዝ ክበልዖ ይኽእል፣ ሰረቕቲ ክሰርቅዎ ይኽእሉ እዮም። እንታይ ንገብር ኣለና? እንታይ እገብር ኣለኹ? እስኪ ካላንደርና ንርኣዮ። እቲ ዓውደ ኣዋርሕና ንርኣዮ። እንታይ ክንገብር ንውዕል? እንታይ ንገብር? እንታይ ንሰርሕ? ክልተ ነገር ኣሎ። ክልተ መንግስቲ ኣሎ። እዋ ክንነብር ስለ ዘሎና ክንሰርሕ ግድን እንድዩ። ናይ ሓቂ ነዚ ናብራና እንገብሮ ኣለና። ልብና ግን ወሪስዎ ዘሎ ነገር እንታይ እዩ? ኣቱም ኣሕዋተይ፣ ንሕናስ እምበር በዚ ንፋስ ኔው ነጀው ንብል ክንከውን ኣይኮንናን ተጸዊዕና። በዚ ንሰምዖ ነገራት ንሕና ዓይንትና ክባላሾ ኣይኮንናን ተጸዊዕና። እንታይ ዳ ጥዑይ ዓይኒ ሒዝናስ ስለ ሃገር ክንጽሊ። ግን ጥዑይ ዓይኒ ሒዝና፣ ከም ብሓድሽ ክብሎ እየ፣ ጥዑይ ዓይኒ ሒዝና። ኩነታት ክጽልምት ከሎ ሽዑ እውን ጥዑይ ዓይኒ ሒዝና። ንሕና መሳወርቲ ከም ብሓድሽ ወረ ክንከውን ዘይኮነስ፣ ንሕና በብዝመጸ ነገር ክንቃይር ዘይኮነስ፣ ጥዑይ ዓይኒ ሒዝና። እሞ ድማ ኣብቲ ኩሉ ግዜ፣ በቲ ኩሉ ማዕበል ንኻልኦት ኣዒንቶም ክኽፈተሎም ስሊኦም እናጸልና ክንጎይ እዩ ዝግባአና። ሰይጣን ብሓይሊ ይጎይ ከም ዘሎ ኩላትና ንፈልጦ ኢና። ከምዚ ግዜ ዘፍርሕ ግዜ የለን። ብኩሉ እዩ ሓይሉ ሒዙ ዝጎይ ዘሎ። ንሕና ኸ እንታይ ንገብር ኣለና? እምበር ዶ ኣዒንትና ይሪኣ ኣለዋ እየን? ቀዳማይ ዮሃንስ ምዕራፍ 2 ቁጽሪ 16 እንታይ ከም ትብል ከም ብበልኩም፣ ንዓለም ወይስ ነቲ ኣብ ዓለም ዘሎ ኣይትፍተውዎ። ሓደ እኳ ንዓለም እንተፈተዋ ፍቕሪ ኣቦ የብሉን። ኩሉ እቲ ኣብ ዓለም ዘሎ ፍትወት ስጋን ፍትወት ኣዒንትን ንብረት ትዕቢትን፣ እዚ ካብ ዓለም እዩ እምበር ካብ ኣቦስ ኣይኮነን። ዓለም ትሓልፍ እያ፣ ፍትወታ ኸዓ። እቲ ንፍቓድ ኣምላኽ ዝነብር ግና ንዘለኣለም ይነብር። ኣሜን፣ ኣሜን፣ ኣሜን። ንዓለም ወይስ ነቲ ኣብ ዓለም ዘሎ ኣይትፍተውዎ። ኣዒንትና ከመይ ይርኢ ኣለዋ ኣይፈልጥን። ምእንቲ ክንውድኦ እቲ ሓሳባት። ኣዒንትና ጽቡቕ ዘሎ ንሪኦ ነገር ሲ ጽቡቕ ዘሎ ብዛዕባ እዚ ንሪኦ ዓለም። ንዓለም ፈቲናያ ዶ ንህሉ? እቲ ኣብ ዓለም ዘሎ ብልጭልጭ ከ ፈቲናያ ዶ ንህሉ? ወይስ ከም ስደተኛታት ንነብር ኣብዚ? ወይስ ከም ናይ ድንኳን ቤት ንነብር ኣብዚ? ሓደ እኳ ንዓለም እተፈተዋ ንሱ ፍቕሪ ኣቦ የብሉን፣ የብሉን፣ የብሉን። ነቦ ፍቕሮ እየ እንተበለ ይሕሱ ኣሎ። ኩሉ እቲ ኣብ ዓለም ዘሎ በዓል እንታይ? ፍትወት ስጋ፣ ፍትወት ኣዒንቲ፣ ንብረት ትዕቢት፣ እዚ ኩሉ ካብ ዓለም እዩ እምበር ካብ ኣቦስ ኣይኮነን። ዓለም ክትሓልፍ እያ፣ ምንም ሓሶት ዘይብሉ። ፍትወታ ኸዓ ክሓልፍ እዩ። ንፍቓድ ኣምላኽ ዝነብር ግና ንዘላለም እዩ ዝነብር ይብል። ኣሕዋተይ፣ ኣብ ሰለስተ ኢና መቒልናዮ እቲ ትምህርቲ። ጥዑይ ዓይኒ ኣለኒ ዶ? ንዓይ ንባዕለይ ብትዕቢት ትዕ ኢለ ዶ ኣለኹ? ዝዕበየሉ ነገር ኣለኒ ድዩ ወይስ ናይ ሓቂ ትሕትና ዘለኒ ሰብ እየ? ውሽጠይ ጽቡቕ ዘሎ? እዚ ትዕቢት እዚ ብዛዕባ ኩሉ ነገር እውን እዩ። መንፈሳዊ ነገር እውን ትዕቢት ኣለዎ። መን እዩ ንዓይ እሞ ክምህረኒ? ኣነስ እፈልጦ እየ ዝብል ኣሎ። ክመሃር ኣይኽእልን እዩ። እዚ እዩ መንፈስ ድኻ ዘይኮነ ማለት እዩ። ኣለኒ ዝብል፣ ሃብታም እየ ዝብል፣ ብገንዘብ ክኸውን ይኽእል፣ ብዝና ክኸውን ይኽእል። ድሓር ስስዐ እንተ ደኣ ኣለኒ፣ እዚ ጥዕና ጽቡቕ የብለይ ናይ ዓይኒ። ሓደ። እታ ካልኣይቲ ርእስቲ፣ ንኻልእ ብጻይካሲ ጥዑይ ዓይኒ ኣሎካ ዶ? ኣረኣእያና ብዛዕባ ኣሕዋትናስ ጽቡቕ ዶ እዩ? ብጽቡቕ ዓይኒ ዘይትሪኦ ሰብ ኣሎካ ዶ? ራሓ ሓንሳብ ቤተ ክርስቲያን ብምሉኡ ዓይንኻ ክትጸልኦ ትኽእል። ወላ ሓንቲ ነገር ለውጢ ከይብሉ። ከምቲ እታ ሰበይቲ መጀመርያ ድነገርኩኹም፣ ሰብኣይ ወላ ሓንቲ ጽቡቕ ነገር የብሉን ዝበለት። እቲ ጽቡቕ መጀመርያ ጽቡቕ ትብሎ ነበርካ ቤተ ክርስቲያንካ፣ ድሕሪኡ ግን ምናልባት ጽቡቕ ምዃኑ ጠፍኣካ ክእል፣ ድሕሪ ዓይንኻ ተባላሽያ። ኣብኡ ቅንኢ ሻራ ዓይነት ክበዝሕ ከሎ፣ ቅንኢ ናይ ሓቂ ክትንክፋ ደሊ ሓሳብ ኣላትኒ። ቅንኢ መንሽሮ እዩ። ብእንግሊዝ jealousy and envy እንተነጽንዖ ደስ ብለኒ። ቁሩብ በበይኑ እዩ። ክትቀንእ ከለኻ ግና ድቃስ እዩ ዝኸልኣካ። ሓደ ግዜ ነጊረኩም ነይረ፣ ምናልባት ክደግማ ደስ ይብለኒ። ናይ ዓለም ውድድር ነይሩ። ኣብቲ ናይ ዓለም ውድድር እቲ ቀዳማይ ድወፀ ብዙሕ ገንዘብ፣ ድሓር ሓወልቲ ከዓ ክስርሓሉ። እቲ ካልኣይ ድወፀ ማዕረ እቲ ቀዳማይ ድወፀ ገንዘብ፣ ሳልሳይ ድወፀ ድማ ፍርቂ ናቶም ገንዘብ ክቕበል ነይሩ እቲ ውድድር። ብርግጽ እቲ ውድድር ምስ ተገብረ ሓደ ቀዳማይ ክወፅእ እዩ። ሓቀይ ካልኣይ ካ ወፂኡ። መን ምዃኑ ዝቐንአ ክነግረኩም ካብዚ ኩሉ እቲ ካልኣይ ድወፀ። ዋ፣ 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 ዋ። ሕሰብዎ እሞ ግርም እዩ ድብለና ኣነ። መጨረሻ ዝወፁ ሰባት ከለዉ ነኖም ብዛዕባኦም ሰብ ኣይኮኑን ቀኒኦም። እቲ ዝቐንአ እቲ ካልኣይ ዝወፀ እዩ። ምክንያቱ መዋዳድርቱ እዩ ብጣዕሚ። ድሓር ነዚ ሓወልቲ ክሪኣ፣ ክሪኣ፣ ክሪኣ ኩሉ ሳዕ እቲ ሓወልቲ ተሰርሓሉ ድቃስ ኢኑ። ነዚ ሓወልቲ ሓደ ለይቲ በቃ ከፍርስ ኣለኒ ኢሉ በቃ ዘለዎ ነገር ኩሉ ሒዙ ከፍርስ ከለኻ እቲ ሓወልቲ ፍሪስዋ። ተፍረሳ ግና ኣብ ልዕሊ ወዲቓ ንዕኻ ሞይታ ቀቲላቶ። ዎው፣ ቅንኢ መንሽሮ እዩ። ሓውኻ ክፅብቐሉ ከሎሲ ክትቀና ኣይኮነን። ጥዑይ ዓይኒ እንተለካ ከም ጳውሎስ ወሸለ ሃብቲምኩም፣ ወሸለ ጸቢቑልኩም። ቅንኢ ሰባብ ነገር እዩ። ሻራ ፍጹም ሕማቕ ነገር እዩ። እታ ሳልሰይቲ ዝረኣናያ ሽዑ ናይ ባዕልኻ ንኻልኦት ኣረኣእያ፣ ኩነታት ኣረኣእያና። እዚ ኩነታት ሕማቕ ክንርኢ ከለናስ ከመይ ንሪኦ ኣለና? እቲ ኣብ ክርስቶስ የሱስ ዝነበረ ሓሳብ ይሃልኹም ክብል ከሎ ኣረኣእያ ክርስቶስ ክህልወና ኢና ተጸዊዕና። ክርስቶስ ኣብዚ ነዚ ጉዳይ እዚ እንተዝሪኦ እንታይ ይብል? ኦ፣ ድበሎ ኣሎ። ሕማቕ እናኾነ ከም ዝኸይድ ድሕሪ ሕጂ ወዲእዎ እዩ። ንሕና ንዕርዮ ነገር ኣይኮነን። ውግእ ወረ ውግእ እናሰማዕና ከም ንኸይድ መጽሓፍ ቅዱስ ኣርጊጹ ዝበሎ ነገር እዩ። ግና ከምዚ ከይከውን ግና ጸልዩ ድበለና ኸዓ። ክንጽሊ ከለና ጸሎትና ኣዝዩ ደስ የብል ይምጽላይና። ግና ኣብ ክልተ ጋንታ ኮይንና፣ ኣብ ሰለስተ ጋንታ ተማቒልና ንጽልዮ ጸሎት ብውሽጥና ማለት ኣረኣእያ ዓይነትና፣ I don't know፣ እግዚኣብሔር ዝሰምዖ ድዩ? ኣብዚ ፌስቡክ ድዩ ኣብ ገለ ደሎ ውግእ ክትሰምዖ ከለኻ እቲ ሓደ ነቲ ሓደ ክቃወሞ፣ ክልቴና እኮ ኣመንቲ ኢና ንብል። እቲ ሓደ ብዛዕባ እዚ ንምሳሌ ናይ ትራምፕን ናይ ባይደንን ወላ ተለዓልና። ወላ እዚ ኣብ ኣፍሪቃ ዝካየድ ዘሎ ጉዳይ፣ ብዛዕባ ኮሮና እንተምጻና፣ ብዛዕባ እዚ ቫክሲኔሽን እንተምጻና፣ እቲ ሓደ ነቲ ሓደ ድቃወሞ ዓይነት፣ ድጽሕፎ ዓይነት፣ ኣብ ሓደ ከመይ ኢልና ይንመጽእ? እንተ ደኣ ኣዒንትና ጥዑይ ኮይኑ ንሪኦ ነገር ጥዑይ ክኸውን ኣሎ። ሓደ ክኸውን ነይርዎ። ናይ መወዳእታ ጥቕሰይ ከንብባ ዝደሊ ኣብ ራእይ ዮሃንስ 3:18 ዘላ። ናብ ማሕበር ሎዶቅያ ከምዚ ኢልዎም፣ ሕማቕ ዝኾነ ዓይኒ ስለ ዝነበሮም ከምዚ ኢልዎም፣ ሃብታምን ፈሳስን እየ፣ ሓንቲ ዝደልያ ነገር እኳ የብለይን ብምባልካ ግን ሕሱርን ዘደንግጽን ነዳይን ዕውርን ዕሩቕን ምዃንካ ኣይትፈልጥን ኢኻ ዘለኻ። ምእንቲ እዚ ክትህብትም ብሓዊ ዝጸረየ ወርቂ ካባይ ክትዕድግ ወይ ክትወስድ፣ ብእንግሊዝ ክትወስድ ይብሎ። ሕፍረት ዕርቃንካ ምእንቲ ከይቅላዕን ክትክደንን ከኣ ጻዕዳ ክዳውንቲ ምእንቲ ክትርኢ ንዒንትኻ ክትኳሓለሉ ኩሕሊ ካባይ ክትዕድግ እመኽረካ ኣለኹ። እዚኣ እያ እታ ሓሳብ። እንታይ እያ እታ ሓሳብ? ንሳ እታ ሎዶቅያ ቤተ ክርስቲያን ትብሎ ዘላ እንታይ እዩ? ኩሉ ዘለኒ፣ ሓንቲ ነገር እኮ ኣይድልየንን እዩ እትብለሉ። ኣቤት ትዕቢት! ሃብታምን ፈሳስን እየ ትብል ኣለኺ ኢልዋ ነታ ማሕበር። እንተኾነ ግን ንስኺ ብዓይነይ ከዓ ክርእየኪ ከለኹ፣ ምክንያቱ ጥዑይ ዓይኒ ይነበራን። ሕስርቲ፣ ሕሱርን ዘደንግጽን ነዳይን ዕውርን ዕሩቕን ምዃንካ እዚ ትፈልጥን ኣለኻ። ስለዚ እምበኣር ካባይ ኩሕሊ ዓድግ። ጽቡቕ ገይሩ ክርእየካ ዝኽእል ኩሕሊ ዓድግ። ሎም መዓልቲ ክንብሎ ደይና በዚ ናይ ሕጂ ግዜ እንተ ድኸውን እምበኣር ሰርጀሪ ግበር። ካታራክት ድዩ ደሸፍነካ ዘሎ ሰርጀሪ ግበር። እምበኣር ኦክያለ ዕሪ። ኣዒንትኻ ጽሩይ ይርኣይ። እቲ ጽሩይ ዝርኢ ዓይኒ ንዑ ጥዕና እዩ፣ ንሰባት ጥዕና እዩ፣ ንሃገር ጥዕና እዩ። ሎም መዓልቲ ኣብ ቅድሚ እግዚኣብሔር ተንቐርብ ሓንቲ ደቂ ጥራይ ትሪፋት እንደላ። ኣብ ቅድሚ እግዚኣብሔር ቀሪብና ካብ ልብና ከም ዘይንብል ኣምላኸየ ኣርእየኒ። ምክንያቱ ኩሉ ሰብ ጥዑይ ዓይኒ ዘለዎ እዩ ዝመስሎ። ኣርእየኒ። ኣበይ ይጋገ ከም ዘለኹ፣ ኣበይ ኩሕሊ ከም ዘድልየኒ ኣርእየኒ፣ ኣበይ ሰርጀሪ ናይ ዓይኒ ከም ዘድልየኒ ኣርእየኒ። ናይ ሓቂ እግዚኣብሔር ይመስገን። እዚ ነገር እዚኣ ኣብዚኣ ኣብኣ ጥራይ ክንሕዛ ደልየ ኣለኹ ሎም መዓልቲ። ንሕና ብባዕልና በቲ ንሕና ድመስለና ዘይኮነስ በቲ እግዚኣብሔር ድመስሎ ስለኢና ዕሪና ምእንቲ ክንከይድ ካብኡ ኩሕሊ ክንገዝእ። እሞ ከመይ ኣለኻ ብዛዕባ ምስ ካልእ ሰብ ዘሎካ ርክብ? ከመይ ኣለኻ ኣብዚ ኩሉ ጉዳያት? ኣብዚ ኩሉ ክናወፅ ከሎሲ ከመይ ኣለኻ? ከመይ ኣለኺ? ኣዒንትኺ ሲ ጽቡቕ ዶ ይርኢ ኣሎ? ከምቲ እግዚኣብሔር ዝብሎ ዶ ትርኢ ኣለኺ? ከምኡ ዶ ትርኢ ኣለኻ? ኣነ ኸ ከምኡ ዶ እርኢ ኣለኹ? ኣዒንተይ ጥዑያት ዶ ኣለዋ ምስ ርእሰይ፣ ምስ ሰባት፣ ምስዚ ኩነታት ዘሎ? ክንጽሊ ኢና። እስኪ ሓጻር ጸሎት ንጸሊ። እግዚኣብሔር ኣምላኽና ነመስግነካ ኣሎና። ዓይነይ እንድሕር ጥዕያ ኩሉ ብሩህ ከም ዝኸውን ተዛሪብካና ኣለኻ። ቃልካ ከምኡ ይብል። ንዛረቦ ጥዑይ፣ ንኸዶ ጥዑይ፣ ንኢድና ንገብሮ ጥዑይ፣ ኩሉ ጥዑይ ይኸውን። ኣዒንትና ምስ ዝጥዒ። ዓይነይ እንተሓሚማ ግና ጎይታ ጸልማት ከም ዝኸውን፣ ዝገብሮ ነገር ኩሉ ሕማቕ ከም ዝኸውን፣ ጌጋ ከም ዝኸውን ተዛሪብካና ኣለኻ። ሎም መዓልቲ ንልምነካ ኣሎና። ኣበይ ወዲቕና ከም ዘለና ኣርእየና። በዘይከውን ህቦብላ እናነፈስና ንኸይድ ኣለና። ንሰክር ከይንህሉ እግዚኣብሔር ኣምላኸየ፣ ካብቲ ዘስክረና ኩሉ ነፃ ክንከውን፣ ኣዒንትና ኩሉ ናባኻ ጥራይ ክኸውን ጎይታ፣ እቲ ኣብ የሱስ ክርስቶስ ዝነበረ ሓሳብ ክህልወና ንጽሊ ኣሎና። ምዛ መዓልቲ እዚኣ ጎይታ ገለ ትድሕን ነፍሲ ክትበና ንልምነካ ኣሎና። ነዚ ቃል ሰሚዓ ጎይታ ኣዒንታ ዝኽፈት ነፍሲ ክትህሉ ንጽሊ ኣሎና። ኣዒንቲ እትኸፍት መንፈስ ቅዱስ፣ ብርሃን እትህብ መንፈስ ቅዱስ ንልምነካ ኣሎና። ስለ ዝነበረና ግዜ ኩሉ ተመስገን። ምስ ርእስና ብጥዕና ክንነብር፣ ምስ ኣሕዋትና ብጥዕና ብሰላም ክንነብር ጎይታ፣ ኣብዚ ኩሉ ማዕበል ዝመልኦ ዓለም እውን ብጸጋ ብሰላም ክንነብር ኣዒንትና ከተጥዕየልና ንጽሊ ኣሎና። ብኢየሱስ ክርስቶስ ህያውን ቅዱስን ስም ኣሜን።